And when transport stops, prices rise. At local markets, traders say fuel shortages are pushing up delivery costs, making food more expensive by the day. The price of fruit and vegetables has risen sharply due to fuel shortage and high transportation costs. It has become very difficult to explain these increases to customers as prices continue to rise every day. People in Addis say essentials are becoming harder to afford. Over the past month, the prices of many commodities have increased significantly. Bottled water, oil, eggs, and other essential goods have risen by nearly 40%. Businesses are also feeling the squeeze. At this factory, exports are piling up as transport costs increase and shipments stall. When it comes to the export market, we send دائما زبل زلون من نابرنا إثيوبيا أزي كبير كم زلون واجانا ندادي موسى خطر يدي كوني تي ننويح وان بزمن قد بمغطالو تي عداقاتات فتيم تربيش خم زلون تهزب دما سرفايف نخجبر أزينا خبر يمات كم زلون نزو حجز زلو موسى خنا واجاتات دما ولا تمنجس كعرية تدليون كعرز أبزي كل درجة بتحكي كم زليم زاربو زخا كل عينتني من نابرو خازة دلي تخالي مجاهز أقدفو ناخد نبر زي دلي كم سرت هون قراد بملو كسب قليب 4% قليب بزح % وسيخو خمسة لون سبد ما تابل أب ترانسبورت تسرح دما بسنك حسرتنا ندادي كسرح كم زي كل زلو يزن الجرزلو من البعض زيس أجمزي نجزيو دحرستو سنك فتح يخليو إلكا إلو تصفاز قبرن تلو قينو well it's not like that أبزمعو General of the United Nations, Amina J. Mohammed, thank you so much for your time and for joining us. It's unclear how the Middle East conflict evolves over time, but from the United Nations perspective, have you been able to ascertain some of the damage that's been done to developing economies and to African economies? زي ننا UN حلافيتها حتى دلانتها ولا لا كيناتنا إيران كسع كندي زي ما كلام براغ لو كينات كنت كسع كندي سأقام كفتر كم زغل ببزح كزرب اللي خل يجن بفلاي نزن هجرات أفريقيا بخميكس ألفان كم كحسيان كم زغل اتك ورد زغل سأقام كنا منتاي عمقاتن كبدن كلوا كم زغل جلزو قبركم مصنعات اللوديوت بالله. Well, yes, a number of reports that have come out recently have looked at what the Straits of Hormuz has done in terms of the challenges to the supply chains, to the supply of fertilizer, of oil, impact on economies in developing countries, the food security issues, the numbers of people that we will be seeing going back into poverty, hunger at 42 million if we continue in this way, but also those being pushed back into poverty over 30 million in the short term. The longer term effects we are continuing to work on. But we do بهتر دبله جلجلة كابتن مزنعات تغييرهم زلوا كبيت زخونة هذا قبل على حزب كورت كم زغلن قطرنا يدخلنت وينسبنا بدخلنت دملست ما كعب كم زغل مخنياتو نحن دادي حصرت رايدي كونه كابت ما كلام مبراق دوت كاد نغرات ناي سبلاي تشينز اجمات ونالو اتم قالنا بنت ندخع زخونه نغرات كابت بوتاتنا بتزغبون بوتاتات يخدي يلون نبزح نمدهانيت نخاده نغر زدليو نغرات ونطر نغرات كابت بوتات وتيوم نابتزغبون بوتا يخدي يلون ناي زياتم ناي زخول زغبر زولو ناي سبلايز تشين ديسربشن يبلوزي نتي فابريكاتات ببزح منقد بندادت رادي كونس ببزح ترى نغراتون እና ወደለ ስለ ዝኸይድ ዘሎ እቲ ኩነታት ኪኖ ነዳዲ ዝኸይድ ሽግሪ ዘሎ እዮም ዝብሉ ዘሎ ንሽተይ ሪፖርት ክወስኻልኩም ኣብ ዝንሳት ብሎ ዘላ Everywhere. Oil is only the start. Over 30% of global ammonia trade, nearly half of urea, and 20% of diammonium phosphate, key fertilizer inputs, move through this same choke point, along with about half the world's sulfur for metal. ሕጂ እዚኦም ትሪዎም ዘለኹም ካብ ነዳዲ ወፃኢ ብዙሕ ነገር ካብ ዝቦታ ዝወርድ ዝወፅእ ናብ ካልኦት ሃገራት ዝኸይድ ስለዚ ናይ ነዳዲ ፀገም ጥራይ ኣይኮነን 30% ናይ ዓለምና ኣሞኒያ ዝበሃል ኤሌመንት ማለት እዩ ንሱ ካብዚ ቦታ ዝኸይድ ስለዚ ንሕርሻ ኣገዳሲ ንድኾይ ኣገዳሲ ኤሌመንት እዩ እሱ ካልእ ክንቅፅል ከለና ዩሪያ ዝበሃል እውን እንተኾነ 10% ናይቲ ግሎባል ዲኣሞኒየም ፎስፌት ዝበሃል ከም ትሪዎ ዘለኹም ብዙሓት ነገራት ንሕርሻ ንድኹዕን ዘድልዩ ካብዚ ቦታ እዚኦም ዝወፁ እቲ ዝሕዝን ክፋል ድማ እዚኦም ነገራት እዚኣቶም ብመርከብ ጥራዮም ክጓዓዙ ዝኽእሉ ከምዚኦም ካልኦት ብካልእ መንገዲ ብፓይፕላይን ወይ ብገለ ጌርካ ከተንቀሳቅሶም ትኽእል ነገራት ኣይኮኑን ስለዚ እዞም ነገራት እዚኣቶም ካብዚ ቦታ እዚ ካብቲ ፋብሪካታት ናቶም ተሰሪሖም ብመራኽብ ገይሮም ብወሽመጥ ሕርሙዝ ወፂኦም እዮም ክኸዱ ዝግብኦም እሱ ተዓፅዩ እንተሎ
كل تي منجد تعاصي إلا مالتي سلازي كالي منجدتات بالحتات كجورة تخل وشمت حرموس كي كفت كاز جبر كالو كل فتنة نزي كبيدي كون نتندادي ببايب لاين جير كادي كال نجارات كفتن خلي نزي أتوم جن تزخبدس أجمع كون كم زغل حجر ما وقتنا يحرشات سلزلو. Or urea. If Hormuz closes, the nitrogen supply chain doesn't slow. It stops. And since synthetic nitrogen fertilizers support roughly 48% of the global population, missing the mid-April application window in the Northern Hemisphere means lower yields by September. It's that simple and that brutal. Major importers like India, Brazil, Pakistan, Bangladesh, and many African countries would quickly face fertilizer shortages, leading كمستري وزلهم إذا أجمع زي سيريس خانة أجمع ني هجرات أفريقيا بعبيو كالوت هجراتون ولا إنديا باكستان برازيل تنحرش هجرات بحلا بس حزب زلون هجرات كبيد حدقة أبكدميان كجات من كم زغلن سلزي أبزور أربعة نزنا جرزي ترخيبو نحرشات تدي تتكي مملو ورحت شعاته مهرتي بروي درجة كم كل كم زغلن زي ما تزول وارح أتقند واقاش عكم كفلهم مخانا معناته حجة حريسو ورحت شعاته مهرت مسمسة تيوات نورمال كايز جبو لو ما بجبو أنت ديت حريسو ويون بزيدو أنت حريسو تمهرتي بعد درجة كوحد سلزغنة كورحت شعاته نيوزو لوجزي كبيت فتنا كبيت شجر كجاتم كم زخل يمزنا برزلو حجي إذا حجين رياز لنا أجمع زي لو مدورت الناس ولا أجمع ترى يكون كان كتر زلكا إذا حجز في الطرز ولا أجمع أبحرشة لو من تدي حريسكا زقباء كان تدي غيركا ورحت شعات خواجات خفلو سلزي اتي وطبعا إذا كيناتنا إيران وشوات حرموزن فتير وزلو أجمع من بعد حجين تدي تراينا تحرستو والسنجزي كبيت زخانة أجمع أب علم كم زخل يوزن الجرزلو إذا ما كاب حجي مستوى على زليو I really hope إيرترا قال نجر توحد أملاخ ما يبنى يخون تي كرامات بوي يخون مغنياتو بعلم درجة كبيت فتنا خجاتميو إيرترا كن من تاي أبزدو عزت مركوس نيرا زفلت يبلين كم ناتي مرداتا جن بزحي مثلاً كلمة تكاتات كالي كاب بتي أب قالك فالك وكابتي جما جنب بحري بتكبرو نجرونا اللوا جن بعبيو إيرترا أبزنا يدق فرتيلايزر ويوندقي كن من تاي تسقعني راي فلتني نيرترا زنا جرزي أيتم كفاني زبلو سبات الله تجاجيهم ببزو من قد تختن كفاي نيرترا انتهينا نبل زلنا جن كند كالوت كتن كفاي كلني نيرترا هنا نبل زلنا كالوت كل حرشاناتهم أبزدو عزيز مركوسي سلزدو عز انت زيله كبيت فتنا يكون تحرد ما بس حزب الله تكالت أجمعتنا ندادي ناي ترانسبورتون غلط راي سلزر خبكا نقري يفتح مالته يكون ترانسبورت كله تراكترات نداد انت داي بلون كتحرسونا يدخلنيها سلزي اتسقم بزح من قد زلهم ببزع من قد كرز غلني أملاخ بعلو مواصو يفترن برز كونتات زي أزي كبيت كون كم زغل يوزن الجرزلو سلازي أكم زي كونتات زلو هجرات مفتحي كنادي هالون كابز شجر زي بخمين واتس كابز أجمع زي بخمين واتس زبل زربا يو بيز خاك برام زي جبا بخمس من قد ما كتحسب متجبه جن نحنا نورمال قربات سلازي بلنا قربيتناتنا حمام زلوهم سلاز غون سمعوهم under pressure. In mid-April 2026, vehicles bearing Eritrean license plates moved openly along the corridor from Zalambesa on the Eritrea-Tigray border through Adigrat and Mekelle southward to Alamata. Multiple sources describe these convoys as efforts to secure supply routes, reflecting a deepening tactical alignment sometimes called the Swallow Pact between Eritrea under President Isaias Afwerki and faction within the Tigray People's Liberation Front, TPLF, and Tigray Defense Forces, TDF. Yet the Ethiopian government under Prime Minister Abiy Ahmed has maintained notable restraint. انتاي يوم زبلو زلو كم تريوهم زلهم كوينات اليوم زدلو زلو بتدقاقام زبلو زلو سراويتنا إيرترا ناب قد مستوصن ساعتات دوت ايزي سراويتنا إيرترا أوش تقراي تارغانا مكينانا إيرترا زلوون بانديرانا إيرترا زحزا مخاين كاب بزالنبسا جيرانسي نمغالا كأتوا ترعين زد ما قسقسانا كويناتن دليتنا كويناتن ناب كوينات نموساد زقبر زلو قدايني زبل زرباينا نسمى زلنا سلمنتاي أتوقرناتو بنابي إيرترات رايزو خون زولون دحري الكادما again وشتاوت ساقمهم مفتحناتو إيرترات رايز بالإمنا سلزلومي إذا كواتسهم دي واتسهم نجزي خنقت فينا جن نكوينات زقبر زولو دفيت أن عبير نابز حنيز خيط زلو أبتقراي دما أقداسي وسانتاتي واتسالو بزو السانزي حدا كابتي بزو حات مرحتنا يبلتقنا شيرز قبرو وزلو سمعو على ونتنا نقالس نمجرشا شتو اختا يزولون حد صايل الغنيرو مجرشا شتو حزي قلص غيرنا هنا ما خلا كوميتي مغلصون قلص غير ويو مجمرا تايزل على ونتنا مخبار زتملس استفناقله حزبنا نابوتو مملاس زبل حزنا
ንቃለስ ነርና ከም ማእኸላይ ኮሚቴውን ከም ውድቡን ተሓርግን ኖ መጨረሻ ኸታ ይዝኸውን ዝብል ኣብ ሪፎርምና መጥና ነርና ተሓሩን ግልጽ ይፋ ዝገበርናዮ ብሚድያውን ባዕልኩም ይፋ ትገብርዎ ዘለኹም መሰል ዓርሰ ውሳነና ክንረጋግፀልና እዩ ዝብል ሕዚ ኣልቲሜት ጎልና ሕዚ ቅድሚ ሕዚ ማዕርነታዊ ሓድነት እናበልና ኣብ ኢትዮጵያ ነርና ኢና ሕዚ ከምኡ ይብልን መሰል ዓርሰ ውሳነና ምርግጋጽ እያ ትብል ብምንታይ ብዲፋክቶ ድዩ ሃገራዊ ሕቶድና ክንገብሮ ወይ እንታይ ኢና ንገብሮ ዝብል ዳሕራ እዩ ዓቕሚ ከለና ደ ዝብል ዓቕሚ ንፍጠር ዓቕሚ ንፈጥርና ንማየት ዘለና ብዙሓት ዓቕምታት ፈጥርና ኢና ብዙሓት ዕድላት ኣለውናዮም ተወሳኺ ንፍጠር መንግስቲ ንፍጠር እንደገና እቲ መንግስቲ ከዓ ዝውስን ሕጊ ሕጂ እዚ ትሰምዕዎ ዘለኹም ዘረባ ኣዝዩ ኣገዳሲ ዘረባ እዩ ኣብ ብልፅግና ካድረታት ድማ ብብዝሒ ሸር ዝገብርዎ ዘለዉ እዩ ትግራይ ሃገር ክትከውን ትደልያ ሃገር ንምዃን እዮም ዝሰርሑ ዘለዉ ናብ ሃገርነት ተበጊሶም ኣለዉ ዝብል ዘረባ ኢና ንሰምዕ ዘለና ዳርጋ ብዙሕ ዘረባታት ድማ ከቀናብሩ ይርኢ ኣለኹ ትግራይ እውን ትግራይ ኢትዮጵያ ኣይተድልያን ዝብል ሰብ እዩ ናብኡ ኣቱን ሕዚ ድሓን ግን ትግራይ ኮይነው ኢትዮጵያ ክነብር ኣለኒ እንተይለሲ ኢትዮጵያ ትረብሐኒ እያ ክብል ኣለና ሓደ ኢትዮጵያ ትረብሐኒ እያ ክብል እንተኮይነ ታእየንተን ረብሓ ክዝርዘር ኣለወን ዘርዚሩ ዘውግዐ ውድብ ወይ ሰብ ኣሎ ዶ የለን ኣነ ክሪኦም ከለኹ ሓንቲ ረብሓ ናይ ትግራይ ክወስድ ኣነ ትግራዋየ መንነተይ ክዕቀብ ክጎልህ ክድንፍዕ ኣብ ዓለም ክፍለጥ ይደሊ ደቀይ እውን ክንዲ ዝከኣል ተይተፃንክዎም ናብዚ ክመፁ ይደሊ ኣነ ትግራዋይ እውን ትግራይ ሕጂ እቲ ትግራይ ሃገር ድያ ክትከውን እንታይ ክትከውን ንዝብል ዘረባ ሓደ ካብቲ ኣከራኸሪ ኣርእስቲ እዩ ኣብ ትግራይ ኣብ ኢትዮጵያ ተጋሩ እንታይ ክኾኑ እዮም ናበይ ገጾም እዮም ክኸዱ ዝደልዩ ምርጫ ናቶም እንታይ እዩ ንተጋሩ ዝተርፍ ኮይኑ መንግስቲ ኤርትራ ኣብዚ ጉዳይ እዚ እንታይ መርገፂ ይህልዎ ክሳብ ሕጂ ብግልፂ ዝገለፀ የለን መንግስቲ ኤርትራ እቲ ፅምዶ ዝበሃል ከምኡ ድማ ተጋሩ ምስ መንግስቲ ኤርትራ ኣብ ዝኸድሉ ዘለዉ ከምኡውን ቁሩብ ንድሕሪት ተመሊስና ለንቀነ ኣቅንያት ናይ ሪፈረንደም ስለ ዘሎ ብብዝሒ ሸር ዝግበር ዘሎ ቪድዮ መከረየኩም ይፈልጥ እንተ ምንታይ ምስልኹም እንተስ ብርሑቕ እንተስ ብቐረባ ይፈልጥ እንተ ምንታይ ተመሳሳሊ ቁስሊ ኣብ ዝባነይን ዝባን ጥቕተይን ከም ዘሎ ይፈልጥ እዚ ዝሓለፈ ምዕራፍ ረስዕዎ ይብለኩምን ዝርሳዕ ነገር ኣይኮነን ትምህርቲ ስለ ዘለዎ ግን ምስልና ክንሓክር የብልናን ምስልኩም ክትሓኩ ይብልኩምን ተወዲዩ ኣሎ ከክፉ ተፀይቁ ተቐቢሩ ኣሎ ሎሚ ኢትዮጵያ ወኪለ ዛረበኩም ኣሎ ቅድሚ ቁሩብ ዓመታት መንግስቲ ሃይለማርያም ይዛረበኩም ነይሩ መንግስቲ ሃይለማርያም ነዴታት ኣስመራ ደቂ ሕጊ ጨፍልቕ ትሃዊ ከለኹምዎ ኣይተተዓናቕፋን ይብለክን ነይሩ መን ከም ዝተጨፍለቐ ተግባር ብሉት እዩ ሕጂ እዚ መለስ ዜናዊ ንሬፈረንደም ናይ ኤርትራ ነቲ ዕዉት ሬፈረንደም ናይ ኤርትራ ዕለት 23 ወርሒ 4 1993 ዝተኻየደ ነቲ ውፅኢት ናቱ ኣብ ትፅምብለሉ ዝነበረት ዘስምዖ መደረ እዩ ነይሩ እዚ መደረ እዚ ታሪካዊ መደረ እዩ ድሕሪኡ መለስ ዜናዊ እንታይ ዓይነት ምርጫታት ኣብ ልዕሊ ኤርትራ ወሲዱ ንሱ ንበይኑ ዝረአ ኮይኑ እዚ ደረጃ እዚ ክግበር ምኻሉ ኣብ ታሪክ ናይ ኤርትራ ናይ በይኑ ታሪክ ዘለዎ እዩ ስለዚ ኤርትራ ኣካል ናይ ልኡላዊት ሃገር ኣካል ናይ ሕቡራት መንግስታት ዓለምና ንክትከውን እንተወሓደ እውን ተፃብኦ ዘይገበረ መንግስቲ ኣብ ኢትዮጵያ ምንባሩ ኣገዳሲ እዩ ስለምንታይ ናፅነት ጥራይ ምርካብ ወይ እውን ዓድኻ ጥራይ ሓራ ምውፃእ ናፅ ሃገር ከም ዘይገብራካ ልኡላዊ ሃገር ከም ዘይገብራካ ርሑቕ ከይከድና ሶማሌላንድ ዝበሃል 91 ናፅነቱ ወይ እውን ሓራ መሬቱ ካብ ዝገብር ነፍሱ ከም ማሕደር ካብ ዝጅምር ካብ 90 ጀሚሩ እዩ ነፍሱ ዘመሓድር እዩ ዝበሃል ስለዚ ልዕሊ 30 ዓመት ነፍሱ ዘመሓድር ምርጫ ዘካይድ ባንኪ ዘለዎ ታንኪ ዘለዎ ኩሉ ዘለዎ ከም ሃገር ዝንቀሳቀስ ግን ኣፍልጦ ክረክብ ዘይከኣል ሃገር ስለ ዘሎ ስለዚ እዚ ማለት ኤርትራን ሶማሌላንድን ሓንቲ ኣይብለኩም ኣለኹም ኤርትራ ናታ ናይ ነፍሱ ዲስቲንክት ዝኾነ ታሪክ ኣለዋ ግን እቲ ሶማሌላንድ ዝበሃል እውን ታሪክ ነይርዎ እዩ እንታይ ማለት እዩ ኤርትራ ዝወሰደቶ ምርጫ
ናጽ ኮይና ጥራይ ዘይኮነስ ንኣዲስ ኣበባ ዝነበረ ሬጂም ብምቕያር እሞት ድሕሪኡ ዝተኸተለ ናይ ሬፈረንደም ኣብ ልዕሊ ኩሉ ድማ መለስ ዜናዊ ድሒሩ ዝገበሮ ውሳነታት ጥራይ ዘይኮነ ኣብዚ መድረኽ እዚ ነቲ ኣፈታታዊ ፍትሕ ናይ ዘን ክልቲአን ሃገራት ብዘይ ጎነፅን ደምን ክኸውን ስለ ዘፍቀደን ኣብቲ ዋንቲ ኣብቲ ትጅምረሉ ዝነበረ ድማ ሽግር ስለ ዘይፈጠረን ካብ ናብ ምስጋና ኣለና ካብ 98 ዝገበሮ ኩልና ንፈልጦ እዩ ናይ ብሓቂ ዝሕዝን ንኤርትራ ጥራይ ዘይኮነ ንባዕሉ ንሱ ሕማቕ ታሪክ ሒዙ ተጋሩ ዝሕጂ ወሪዶሞ ዘለው ውፅኢት ናይቲ ንሱ ዝመረፆን ናቱ ኢህኣደግ ዝመረፆ ምርጫታት እዩ ኣብዚ ሕጂ በፂሖሞ ዘለው ትግራይ ማለት እዩ ስለዚ ተጋሩ ኣብቲ ዋንቲ እንታይ ክመርፁ ነይሮም ንተጋሩ ዝምልከት ኮይኑ እዛ ጉዳይ እዚኣ ግን ታሪኻዊት እያ ሕጂ እውን እንተኾነ ጉዳይ ናይ ተጋሩ ብልፅግና ኣብ ከቢድ ፈተና ኣብ ዘለወሉ ኣብ ከቢድ ብድሆታት ኣብ ዘለወሉ ናበይ ገፆም እዮም ክኸዱ ዝደልዩ ዘለው ኣገዳሲ ክኸውን እስከ ብጉዳይ ናይ ትግራይ ምዝ ሕጂ ዝካየድ ዘሎ ምርጫ ተሓሒዞም እዞም ፀዋዕቲ ሽግር ዝብልዎ ዘለው ስምዑ Ethiopia is obviously another key country we're watching, the key country to watch, I'd say, in the Horn of Africa. We're about a month away from a national election. The US reportedly now has concerns that the government is preparing to go to war with Eritrea over Red Sea access. We've been hearing similar narratives for forever. And obviously there's still tensions in the north. Tigray is far from resolved. What are some of the friction points that you're looking at ahead of this election? And it doesn't look like Tigray itself will be able to vote in the election because the ጅንታዮም ዝብሉ ዘለው ኣብዚ ኣብ ጉዳይ ናይ ትግራይ እንዲኦም ክዛረቡ ዝደልዩ ዘለው ግን ቀመም ስለ ዘድልዮ ነቲ ዘረባ ናይ ኤርትራ ግድን ከኣትሎ ምስ ኤርትራ ክዋጋየ ኢሉ ኣቢ ብዙሕ ክፍክርን ዳንኬራ ክገብርን ንሰማዕ ኣለና ግን ጎኑ ድማ ኣብ ናይ ትግራይ ኢትዮጵያ ኣብዚ ቀረባ ምርጫ ክትገብር እያ ወርሒ ድዩ ትሕቲ ወርሒ ተሪፍዎ እቲ ምርጫ እዩ ዝበሃል ዘሎ ኣብቲ ምርጫ ትገብረሉ ከመይ ክኸውን ትብል ምስቲ ናይ ኩናት መንፈስን ምስቲ ዘሎ ዕግርግርን ምስቲ ካልእን ኣብ ልዕሊኡ ድማ ኣብ ትግራይ ምርጫ ክካየድ ኣይካየድን እውን ንፁር ኣይኮነን ዘሎ ነዚ ኩነታት እዚ ብኸመይ ተንብቦ ኣለካ እዩ ዝብሎ ዘሎ ነዚኦም ገለ እንታይም ዝብልዎም ኤርትራ ንግሲ ኤርትራ እንታይ ዝብሎም ገናዞ ጋንታ ገናዞ ጃንዳ ገናዞ ገለ ያ ዝብሎም እስከ ትክክለኛ ቃል ግለጽዋ mandate of the interim administration has been extended for another year, right? It's been extended for another year, but then recently the TPLF, kind of kicked them out of power, and there's a split in the TPLF. There's a split in Tigray. The TPLF's not going to be allowed to vote in the elections. Will the people be able to vote? The people of Eritrea, of Tigray? I just don't see how it's going to happen. And I really, I love Ethiopia. I served there twice. It's a unique, special nation. It could be one of the biggest success stories in the world, not just in Africa, but they really desperately need national reconciliation. Just having an election is basically putting wallpaper over rotting walls. I don't think it's going to solve anything, and keeping the TPLF from being able to register to run in the elections. Personally, I think it's a huge mistake. We, the United States, made a horrendous mistake when we toppled Saddam Hussein of doing away with the party. እንታይ ዝብል ዘሎ ብሓፈሻ እቲ ኣብ ትግራይ ኣብ ኢትዮጵያ ብዛዕባ ኢትዮጵያ ዘለዎ ፍቅሪ ፍልይ ዝበለ እንድዩ ከም ድሌት እዩ መሰሉ እዩ ኢትዮጵያ ከፍቅራ ድያ ይፍቅራ ንዑ ዝምልከት እዩ እንታይ ግን ይብል ኣሎ ብሓፈሻ እዚ ምርጫ እዚ ትርጉም ዘይብሉ ምርጫ ክኸውን ከም ዝኽእል ምክንያቱ ትርጉም ዘይብሉ ክኸውን ንህወሓት ዝኣክል ፓርቲ እውን ኣፍልጦ ከሊእካ ናብ ምርጫ ከም ዘይሳተፍ ጌርካ ሰሪስካ ትውዕል ፕሪቶሪያ ከም ንሪኦ ዘለና ነቲ ታደሰ ወረደ ብሓደ ዓመት ኣናዊሕ እየ ይብል ኣሎ ብኒው ድማ እቲ ህወሓት ክቕበሎ ከም ዘይደልን ንሱ ዝገብሮ ውሳነታት ክነፅጎ ከም ዝኽእልን ዝገልፅ ሓበሬታ ኣሎ ኢትዮጵያ ዓብ ሃገር ክኸውን ዓብ ዓወት ከጎናፀፍ ዝኽእል ኣርኣያ ናይ ዓለምና ክኸውን ዝኽእል ብላብላ ክነሱ ብሰንኪቲ ኣብ ውሽጡ ዘለዎ ፀገም ብሰንኪታ ሃገር ዘለዋ ሪኮንሲሊየሽን ዘይምግባር ወይ እውን ሕድገታት ጌርካ ሰላም ጌርካ ኣብ ሓደ መዕለቢ ክትበፅሕ ብዘይምኻላ እዛ ሃገር እዚኣ ናብ ሕማቕ ገፃ ትኸይድ ዘላ ከይፈተወይ ከም ዝብል ዘሎ ስለዚ ሕጂ እውን ወላ እቲ ምርጫ ብኸመይ ክግበር ይኽእል ተተገበረ እውን ጥዑይ ምርጫ ክኸውን ከም ዘይክእል ሳክት ሽማ ብወረቐት ክግበር ዝኽእል እምበር ካልእ ፋይዳ ክህልዎ ዝኽእል ኣይኮነን እዩ ዝብል ዘሎ እዚ እንተወሓደ ንብልፅግና ከማ ነቲ ሓቂ ክገልፀሉ ክኢሉ ኣሎ ግን ጥንቅቕ ኢሉ እዩ ንኣመጎሴ ንዓታቶም ስምዒታቶም ከይትንክፎም ናበለይ ኣብ ኤርትራ ክኸውን ከሎ እያ ተመላሓሱ መራ ካራ ትቕየር እምበር ኣብ ኢትዮጵያ ምሽክንከን እናበለ እዩ ዝብል ብዝኾነ ኣብይ ኣሕመድ ጉዳዩ ኩሉ ግዜ ሕማቕ ስለ ዝኾነ ሕጂ ኸ ብካልእ ኣገዳሲ ገበንካ ተኸሲስ ኣሎ
የዘር ማጥፋት ወንጀል ደረጃዎች ውስጥ ገብታለች ሲል ተቋሙ ገለጸም። ዓለም አቀፍ መርማሪ ቡድን እንዲቋቋም ተጠይቋል። በሀገሪቱ በቅርቡ በትግራይ የተካሄደውን የዘር ማጥፋት ወንጀልን ጨምሮ ሊወሰዱ ይገባቸዋል ያላቸውን እርምጃዎችንም አስቀምጧል። ጄኖሳይድ ዎች የተሰኘው ተቋም ባወጣው ሪፖርቱም ኢትዮጵያ በዓለም አቀፍ ደረጃ የዘር ማጥፋት ወንጀል 10 ደረጃዎች መካከል በ3ቱ ሁነት ውስጥ ናት ይላል። ደረጃ 3 ተብሎ የተለየው ማግለል ዲስክሪሚኔሽን፣ ደረጃ 5 ተብሎ የተቀመጠው ጥፋቱን ማዘጋጀት ኦርጋናይዜሽን እና ደረጃ 10 ላይ ያለው መካድ ዲኒያል ናቸውም ብሏል። በሀገሪቱ ውስጥ ያለው ነባራዊ ሁነት ለቀጣይ ጥፋቶች ተጋላጭ ሆንም አሁን ከምዛ ትሪዋ ዘለኹም እዚ ሃገር እዚ ብብዙሕ ነገር ዝኽሰስ እዩ። ጄኖሳይድ ዎች ኣብ ዓለም ጄኖሳይድ ዝካየድ ንጄኖሳይድ ናይ ዓለምና ዝከታተል ትካል ንኢትዮጵያ ኣብ ሰለስተ ክልላት ዝካየድ ዘሎ ናይ ጄኖሳይድ ተበግሶታት እዩ ከሲስዋ ዘሎ። ስለዚ ኣገይ እዚ ሃገር እዚ ኣብ ሓደ ቦታ ዘይኮነ ኣብ ክልተ ቦታ ዘይኮነ ኣብ ብዙሕ ቦታታት ብተደጋጋሚ ናይ ጄኖሳይድ ናይ ምፍፃም ልምዲ ዘለዎን ዝደጋግም ሃገርን ኢና ንርኢ ዘለና። ስለዚ Ethiopia is currently categorized under the specific stages of 10 stage of genocide. ስለዚ discrimination ኣብ ዝብል ሳልሳይ ደረጃ፣ organization ዝብል 5ይ ደረጃ stage 5 ማለት እዩ። ከምኡ ድማ denial ድማ stage 10 በፂሑ ከም ዘለዎ እዩ ዝነግር ዘሎ። regional instability ዘይርግኡነት ኣበይ ኣሎ? ኣምሓራ ongoing war crimes and mass identity based arrests over the last 2 years. ስለዚ ኣብ ኣምሓራ ሕማቅ ኩናት ይካየድ ከም ዘሎን ብዙሕ ሰብ ድማ ብመንነቱ እናተደልየ ኣብ ዝተፈላለየ ቦታታት ይእሰር ከም ዘሎ ንልዕሊ 2 ዓመት። ኦሮሚያ persistent insecurity due to long term fighting and kidnapping. ኣብ ኦሮሚያ ድማ ቀፃሊ ዘይርግኡነት ከምኡ ድማ ንነዊሕ ዝቐፀለ ኩናትን ጭውያን ከም ዘሎን። Tigray lack of accountability for the past atrocities, denial of genocide and a humanitarian crisis involving over 800 displaced persons. ስለዚ እዚ ኣብዚ እውን ንሪኦ ኣለና ኣብ ትግራይ ድማ እቲ ዝተኻየደ ተሓታትነት ዘይብሉ ገበናት ጥራይ ዘይኮነ ሕጂ እውን እንተኾነ ዓብይ ሰብኣዊ ቅልውላው ክሳብ 800,000 ሰብ ድማ ካብ ገዝኦምን ካብ ዓዶምን ተፈናቂሎም ኣብ ፍቑደ ካምፕታት ወሪዶም ከም ዘለው ይዝንገር ዘሎ። geopolitical risks, rhetoric regarding the port of Asab. እዚ ጥራይ ከይኣክል ድማ ቀፂሉ ናይ ብወደብ ዓሰብ ኢሉ ዝገብሮ ዘሎ ተሓዲድን ፈኸራ ናይ ኩናት ድማ ይቕፅል ኣሎ። and resulting tensions with Eritrea are cited as significant threats that could trigger a new conflict. ስለዚ ናብቲ ባሕሪ ኢሉ እዚ ኩሉ እናተኻየደ ኩሉ ተወሳኺ ብኣፍቲ ባሕሪ ዝገብሮ ዘሎ ዘራርባ ድማ ካልእ ኩናት ከምፅእ ዝኽእል እዩ። ስለዚ እንታይ እዮም ዝብሉ ዘለዉ እንታይ ዓይነት መፍትሒ ክግበር ኣሎ? ሌጋል ኣክሽን ትሩ ኢንተርናሽናል ኮርት ኦፍ ጃስቲስ። ስለዚ ሕጋዊ ስጉምቲ ክወሰደሉ ኣሎ እቲ መንግስቲ ናይ ብልፅግና ማለት እዩ። ብመን ኢንተርናሽናል ኮርት ኦፍ ጃስቲስ ዝበሃል the formation of a UN led international investigative team ከምኡ ድማ ነቲ ዝግበር ዘሎ ገበናት ክድህስስ ዝኽእል ወይ ክምርምር ዝኽእል ብዩኤን ዝምራሕ ክግበር ከም ዘለዎ ዲፕሎማቲክ ሚዲዬሽንስ ከምኡውን ዲፕሎማስያዊ ሽምግልናታት ክካየድ ብኣፍሪካን ዩኒዮን ከምኡውን ብዩኤን ማለት እዩ to de-escalate the tension between ኢትዮጵያ and ኤርትራ። ሕጂ እውን ናብ ኤርትራውያን ዝመልስዎ እቲ ኩነታት ነዚ እውን ይብልሎ ማለት እዩ። እዚ ከምዚ ኢሉ ከሎ ኣብ ካልእ እውን ብዛዕባ ኩነታት ናይ ትግራይ ሓድሽ ዜና ቀኒየለን ቀነ has released a new report detailing what they call the unrelenting persecution of Tigrayans. The document highlights that ethnic Tigrayans in the disputed region of northern Ethiopia face discrimination and arbitrary detention. Despite a peace agreement signed in 2022 between the Tigray People's Liberation Front and the Ethiopian government, which put an end to a brutal 2-year civil war, hundreds of thousands of Tigrayans are still displaced and cannot return to their homes. Furthermore, increasingly tense relations between Addis Ababa and the region's authorities are sparking concerns of renewed conflict. Our correspondent, Tom Kaneti, in the Ethiopian capital. ከም ትሪእዎ ዘለኹም ኣብ ሂውማን ራይትስ ዎች ኣብ ትግራይ ብዙሕ ገሰት ናይ ገበናት ይካየድ ከም ዘሎን ብዙሕ ህዝቢ ካብ ገዝኡ ተፈናቂሉ ንቡር ሂወት ክረክብ ከም ዘይከኣለን ብዙሕ ገበናት ይፍፀመሉ ከም ዘሎን ዝገልፅ ሓበሬታ ወፂኡ ነይሩ። እዚ እውን እንተኾነ ካብ ኤሮጳ ዝወፅእ ዘሎ እዩ። ከምዚ ዓይነት ገበናት ይካየደሉ ኣብ ዘሎ ድማ ኤሮጳ ሕብረት ብገንዘብ ክድጉሞ ይወሲኑ ዘሎ። Human Rights Watch says that it spoke to internally displaced people from Western Tigray who say that they've been arbitrarily detained and treated as second-class citizens. They said to Human Rights Watch that they had been deprived of basic needs like getting an ID card which would allow for access to banking, for example. There are more than 800,000 internally displaced people in Tigray. And earlier I spoke to Samra Reed Silva, who has been helping some of them in Mekelle.
People have lost their homes, their businesses, their land, and their loved ones. Today, many are barely surviving in such extreme, inhumane conditions without reliable access to food, medical care, proper shelter, or basic services. And the real solution is clear. People must be able to return home safely and without further delay. For that to happen, the forces ከም ትሪእዎ ዘለኹም ኣብ ተጋሩ ብፍላይ እቶም IDPs ዝበሃሉ ዘለዉ ተመዛቢሎም ዘለዉ ህዝቢ ካብ ንቡር ሂወት ወፃኢ ብዙሕ ፀገማት ይገጥሞም ከም ዘለዎም ብዙሕ ሽግር ይገጥሞም ከም ዘለዎን መንግስቲ ኢትዮጵያ ድማ ነቲ ፀገም ንክፈትሕ ብዙሕ ተበግሶታት ይወስድ ከም ዘየለ እዮም ዝነግሩ ዘለዉ ናብ ገዝኦም ተመሊሶም ንሳቶም መሰል ብዘለዎ መንገዲ ናብ ዝምልከቶም ናብቲ መረበቶም ንክምለሱ እዩ ዝሕተት ዘሎ ግን ብልፅግና ነዚ ነገር እዚ ጃብ ሓፂር ግዜ ክገብሮ እዩ ኢልካ ክዝረብ ኣይክእልን እዩ ስለዚ እዚ እውን እንተኾነ ኣሉታዊ ካቨሬጅ ነቲ ናይ ብልፅግና መንግስቲ ዝበሃል ዘሎ ካብዚ ወፂና ካልእ በዓላቶም ዝብልዎ ዘለዎ ድማ ንስማዕ unfold quietly through positioning, partnerships, and long-term strategy. Now, across the Red Sea and the Horn of Africa, a subtle but significant dynamic is drawing attention, not because of a single event, but because of a pattern of expanding regional engagement. At the center of this discussion is Egypt's growing presence across key strategic locations, and what that could mean for Ethiopia's evolving role in the region. But this raises a deeper question. Is Egypt expanding its regional positioning around Ethiopia, or is this a complex geopolitical signal being ኢትዮጵያውያን ኣብዚ እዋን እዚ ግብፂ ተኸበና ኣላ ግብፂ ኣብ ዝተፈላለየ መንገዲ ንኢትዮጵያ ኣብ ምሕፃር ትጓየላ ዝብል ክሲ ብዝሰፍሐ መልክዕ ክዛረብሉን ክፅሕፍሉን ንርኢ ኣለና ብርግፅ ግብፂ ነቲ ድኹም ጎኒ ናይ ኢትዮጵያ ናይ ብልፅግና ንሪኣ ናታ ረብሓ ከተቐድም ከም ንቡር ጌርካ ኢኻ ትወስዶ ግን ብልፅግና እዛ ይተዋሕጠሉን ኣሎ እሱ ጥራይ ዘይኮነ በቲ ተፈጢሩ ዘሎ ጋፕ እውን እንተኾነ እትዮም ካልኦት ሓይልታት ነዚ ሓጓፍ ናይ ኢትዮጵያ እናተጠቐሙ ጽቡቕ ዝኾነ ገዝጋስ ይገብሩ ኣለዉ ግብፂ ናብ ከባቢና መፅያ ንዝተፈላለዩ ፀላእትና ትዕጥቕን ትዕይልን ኣላ ኣብ ውሽጣዊ ኩነታትና እውን ተኣትወልና ኣላ ዝብል ክሲ ብዙሕ ግዜ እዮም ዝጥቀምሉ ብርግፅ ግብፂ ከም ሓደ ንረብሑ ዝጓየ ሃገር ዋላ እኳ ከምቲ ዝድለ ዝጓየ እንተደይ ረኣናዮ ብሶማል ድዩ ብሱዳን ድዩ ምስ ኤርትራ ድዩ ምስ ካልእ ገይሩ ንዓና ሽግር ክፈጥረልና ይፍትና ኣሎ ዝብል ዘረባን ክስን ተደጋጋሚ ይስማዕ ኣሎ እጂ ዝያዳቶም ኢትዮጵያውያን ግብፂ ዝርአ ነገር ስለ ዝገበረትሎም ወይ ካልእ ዘዛርቦም ነገር ኣሎ ክንብል ኣይንኽእል ኢና ግን ኣብ መንጎ ክልቲኦም ሃገራት ዘሎ ናይ ረብሓ ውድድር ግን ከም ንቡር ጌርካ ኢኻ ትሪኦ ትኽእል ሕጂ እቲ ቀንዲ ኣገዳሲ እናኾነ ዝመፅእ ዘሎ ኣብ ከባቢና እዚ ናይ ጉዳይ ናይ ሱዳን እዩ ጉዳይ ናይ ሱዳን ቅድሚ ነዛ ናይ ግብፂ ምርኣየ ባ ለንቀነ ዝረኣናዮ ሓደ ነገር ከርእየኩም እየ ኣብዚ ምናልባት ትከታተልዎ ኣለኹም ዲኹም የለኹም እንዚያስ ከስምዕዋ Mali making headlines recently. Here's a look at what's going on. Mali is facing a security crisis. At the weekend, coordinated attacks by armed groups and Tuareg rebels targeted military sites across the country, dealing a major blow to the ruling junta. Let's start here, in Kidal, where military camps came under... ምናልባት ማሊ ዝበሃል ሃገር ገለ ካብቶም ሰለስተ ኣብ ዝሓለፈ ካብ 2022 ኣቢሎም ዕልዋ መንግስቲ ብምግባር ስልጣን ዝተቆፃፀሩ ናይ ማሊ ቡርኪና ፋሶ ኤንድ ኒጀር ዝበሃሉ ነይሮም ኣብ ውሽጢ ማሊ ኣብዘን ዝሓለፋ ሒደት መዓልታት ሃንደበታዊ ብርቱዕ ዝኾነ መጥቃዕቲ ብሓደ ዕጡቕ ጉጅለ ምስ ኣልቃዒዳ ምስ ገለ ንርክብ ኣለዎ ዝበሃል ሓደገኛ ኮኦርዲኔት ዝኾነ መጥቃዕቲ ብምግባር ነቲ ሃገር ከውድቓ ቁሩብ ተሪፍዎ ኣሎ እዩ ዝበሃል ዘሎ ናብ ሓደ ዕጡቕ ጉጅለ ኣብ ዶባት ናይ ምስ ምስ ኣልጀርያ ድዩ ዋላ ምስ ሊብያ ኣብ ዘሎ ዶባት ካብኡ ዝብገስ ሓይሊ እዩ ከምዚ ገይሩ ነዚ ሃገር ከውድቓ ቀሪቡ ዘሎ እዮም ዝብሉ ዘለዉ ኢትስ ቨሪ ዲፊካልት ቱ ብሊቭ ነዚ ነገራት እዚ ምክንያቱ ኣብ ሓፂር ግዜ ሓደ ነገር ከምዚ ክገብር ይኽእል ኣይክእልን ሓፈሻ ከም ትሪእዎ ዘለኹም ነቲ መንግስቲ ንቕንቕ ኣቢሎሞ ከም ዘለውን ሓላፊ ሚኒስትር ምክልኻል ናይቲ ሃገር ከም ዝተኸተለን መራሕቲ ናይቲ ሃገር እውን ኣብ ሕቡእ ቦታ ከም ዘለውን ምክንያቱ ኣብ ወላ ኣብቲ ርእሲ ከተማ ብርቱዕ መጥቃዕቲ ይካየድ ከም ዘሎን እቲ ዝገብርዎ ዘሎ መጥቃዕቲ ድማ ብጣዕሚ ሶፊስቲኬትድ ከም ዝኾነ ኮኦርዲኔትድ ዝኾነ ሳክት ሓደ ዕጡቕ ጉጅለ ካብ ገዙ ተበጊሱ ዝገብሮ ከም ዘይኮነን ፈረንሳ ኣሜሪካ ኢድ ከም ዘለዎም ኣብ ዝፍሉጥ ጌርካ ኢኻ ትሪኦ ዘለኻ ምክንያቱ ራሽያ ኣብዚ ቦታ እዚ እናስፋሕፍሐት ትኸይድ ስለ ዝነበረት እቲ ጉዳይ እቲ ንራሽያ ካብዚ ቦታ እዚ ንምውፃእ ነዞም ሓይልታት ድማ ናብ ናይ ኣሜሪካ ኤምፓየር ንምምላስ ዝተገበረ እዩ ማሊ ብዙሕ ናይ ወርቂ ሃብቲ ዘለዋ እያ ኒጀርን ቡርኪና ፋሶን ከምኡ ብዙሕ ሃብቲ ዘለወን እየን ስለዚ ኒጀር ኔክስት ታርጌት ክኸውን ዝኽእል እዩ ምክንያቱ ዩራኒየምን ካልእን ፀጋታት ናይ ፈረንሳ ካብዚ ዝመፅእ ነይሩ ምስ ኤሮጳ ድማ ምስ ፈረንሳ ምስ ኤሮጳ ከምኡ ምስ ኣሜሪካ ኣብ ምስሕሓብ ፀኒሖም እዮም ስለዚ ክንምንታይ ሓደገኛ ስጉምትታት ክውሰድ ከም ዝኽእል ኣብዚ እዋን እዚ ንኸነስተውዕል ኢለ ዝገብረልኩም ዘለኹ
a symbol of their push for an independent homeland in northern Mali. Another key area is Katai, a garrison town where Mali's leadership is based. كم تريوا زلهم بسمينن بدبوبن بكلتيو منقدي متي تمتكعت زكايد نيرو أبزح بتتاد ما يمتك أمام نتسراويتنا يا مال دما they didn't live in a chance يبز بهالزلو ولا قات منقسي كم تزتحسب له كود دغن تزي كاله أجن كبيت زخنة سارتات وريدوا كم زلو أتمنقستون كبيت بده قت إمو خمس زلو يزن كرزلو برجت نزيعة فتنازيع أنت سجيروما بزيادة كدالو يقولهم أنت إذا ريكازي أبس حجز لنا عودة كينات بغلال لما الكعاتو صغيرة كيناتنا نروز لنا أنا ملخاوي حقس لزي اللي بغلط إنكات رايت نبرو زبل نازلنا الزمالة دما إيرترا زغل جنباراتا سراويتين قلن كتقبر كلا الشنات يدمسلني رغدا الشنات نهزب زي حلي قلي يدمسلني رو كوم عينات من رجعتات كانوا تقرات تقبر لهم يبلي اللغون قديتا زغون اللي من قدك متي يال زغون سراويت بجنبارات أو قبل زغل سراويت كل وكاك خلال تهاجر تقد سكات خينا انت زي اللي اب كتما جنسات تقدينو يونيفورم غيرو دونو نابل عقرقرنا قبرز وعلت ايت مستكوس زهد من زمارخن وتهدر كمنا بلصقنا انت لك قوي نغن بزو ነገር ክትገብራ ይትخلني جنين ኢትዮጵያ ክጽርፍ ኢላ ይኮን ኢትዮጵያ ምስካሉ ተገራት አፍሪካ ወዳዲርካ እዚ ሓያል ሰራዊት ኣለዋ ያትባ ምስካሉ ተገራት አፍሪካ ወዳዲርካ ካሎት ሽማው ወተሃደር ጥራይ ዘሎ ሽሚ በቃ በራብ عوده ኩናት መጽዮም ከምዝናይ ባለ ኤርትራ ولاون كم زناي تجراي ولاون كم زناي محرف فانو نخيسو أبقبوتاتنا وعلنا حجرن كواجا الكازغل دمو زي بلو سراويت it's impossible كم عينت سراويتن قالن كتري حتى ويون شجر مسمتين أبوك بتصحوا له خنيم كسب حججن أبكال هجرات أفريقيا من قصص ودق ناي سومن وجي مستقبري سومن كمان يكون ناي ساعات وجي من قصص غيره بزعتك زي أفريقيا بعلوة من قصص سلطان زكاير زي سورا غير كاغلا موجاز بهاليلن لذي جون أبزي نتي الواقع رسلتان هز نبرن عكالي وديم نبى حكي زحزني كون زين تجاتي مهناتو توم قدم مجابريا زنبر مرحتي نعتاتهم من مملاس جبر زولو من قدم مخانو أركز بسحة من سينا أفريقيا تردي ولا زود Theo Kamarai was a central figure in the military government and instrumental in strengthening ties with Russia. Other junta leaders are reportedly in hiding as sporadic gun battles continue. But this crisis didn't begin this week. In 2012, Tuareg rebels in the north. هافشا زي حركاتي بغربا كنكاتاتلو زلنايو كم زي عين التريوتات أبزي نقط وزلنا مدرك ببزح كرز غليو ترزي أبزي وانزي حيال زخونة سراويتن قلت من تزيبلكا كبيت زخونة مدقعتك وردا كاي غليو كالاي there's a big difference أبزي إذا عينات كوينات نريو زلنان أب قرن أفريقيا نريو زلنان نبيني كم زي حجينا يمالو نريو زلنا أبي أحمد كدام وديقو محلوي أبي أحمد كودق جنا يدلني نتا أجندة سلزة قلقل سلزي أستوعب الكاميرا يدلايو إثيوبيا كندي عين التراويت أبوش تخينين كساقس ولو جن كودق سلزة يدله بعلم شفافينهم تطوع بيلهم ملو سلزي أبي إثيوبيا كونكولت بلان ننبينيو فانوز بحال كنا منتاي بوتا تغوتا زيرلو شنز بحال كنا منتاي كساقس له الجناي هو واحد من كساقس نرلنا كله بتناي السودان كنا تات نريوز لنا كلهم زياتهم دمير كخطريهم كلها إثيوبيا زبال هاجر أما يهلون كن كم نفلطو إثيوبيا تبلصقنا زبال سرعات نكالا أجندا سلازة قلقل زلو نكلو سلازة دل زلو كليو كم زلو خقبرويم كل زكالهم كحقزويم and كبير تراوخين كخطريو خلا خازو دايزي بزح مستوعب زليو يكون now let's go to ten نزو دايزي sponsors قبرازنا برا عرب تايقات منالو Amid the stalled peace talks, Iran has issued a strong warning to the United States and Gulf states hosting their bases. Quadruple, that is the word Iran is using to describe its response. Tehran says any attack on its oil infrastructure will be met with 4 times the damage. We will respond to any act of war. انتايم زبلو زلو إيران نزن هقرات عرب أبعدنا زخون يكون كوينان تجميرو أما كن هرم تجميرنا ويلوخم 4 عصفنايتي زوردنا كويناتينا كن قبر لكم سلازي كاب حجي بيزاتكم يبكم أمريكا كتتكعنا تحقزن تلخم هقراتكم عدوكم كم زان تاقيركم حسب ويم زبلوم زلو زي we will respond to any act of war كل عينت فتنابل لنا زبتن كبيت زخون متقعد خنقبرينا if any of our infrastructure including oil wells becomes damaged زخونه يكون أبز حجز متسكينات زخونه تحت غرسناتنا أنت عنيو ناين دادي علاقة هون خلوي قال أنت كن قبرنا يمزو بزلو as a result of the blockade
we ensure that quadruple of the same would happen to countries that provide support to the aggressor. ስለዚህ ሓንቲ ነገር ኣባና ተታሪማ ኣርባዕተ ዕፅፍናታ ጌርና ከነማልስ ክንፍትን ኢና ኣብመን ኣብዘን ሃገራት ዓረቢና ከነማልስ እዮም ዝብሉ ዘሎ ስለዚ እዚ እውን ክብድ ዝበለ ፈኸራ ክትብሎ ትኽእል ኢኻ ግን ኢራን ክትገብር ትኽእል ኣይትኽእልን ቅድሚ ሕጂ ስለተራየ ፈኸራ ይልካ ክስገር ዝኽእል ነገር ኣይኮነን ስለዚ ንሃገራት ዓረብ ከቢድ ዝኾነ ፈተናን ከቢድ ዝኾነ መጠንቀቕታን መፅይዎም ኣሎ ሃገራት ዓረብ ኣብዚ ጉዳይ እዚ ኣይጉዳይና እዩ ንሕና ኣይኮንና ንውስኖ እዮም ዝብሉ ዘሎ ስለዚ እንታይ ገይሮም ኣለዉ ይበሃል ኣሎ ሕጂ እቲ ጋሊባፍ እንዲሁ ሓደ ነገር እውን ፅሒፍ ነይሩ ሎሚ ህፁፅ ኣኼባ ኤክስትራኦርዲነሪ ህፁፅ ኣኼባ ተኻይዱ ከም ዘሎ እዩ ዝንገር ዘሎ ኣበይ ኣብ ስዑድ ዓረብ ኣብ ጅዳ ነተን ሃገራት ናይ ኸልጅ ከመይ ክኸውን ከም ዘለዎ ገይሮም ኣለዉ ሕጂ ነዚ ዜና ክርኢ ከለኹ እንታይ ይብሉ ኣለዉ ኢማራት the UAE has decided to exit OPEC and OPEC plus ኢማራት ካብቲ ኦፔክ ዝበሃል ናይ ነዳዲ ኦርጋናይዜሽንን ከምኡ እውን ነቲ ኦፔክ ፕላስ ዝበሃል ካብ ክልቲኦም ከም ዝወፀት እዩ ዝንገር ዘሎ ኣብዚ እዋን እዚ ከም ንሪኦ ዘለና እተን ሃገራት ዓረብ I'm gonna give you ምናልባት ክንሪኦ ስለ ዘለና ሓደ ኣገዳሲ ርክብ የካይዳ ከም ዘለዋ ናበይ ኣብ ጅዳ ነቲ ዘሎ ኩነታት ብኸመይ ክንፈትሖ ንኽእል ኣብ ትሕቲ ዝብል ርክብ የካይዳ ከም ዘለዋን ነዚ ርክብ እዚ ዝያዳ ዝደፍኣሉ ዘለዋ ድማ ስዑድያን ቀጠርን ምዃነን እዩ ዝንገር ዘሎ ብርግፅ እቲ ጉዳይ እቲ ናበይ ገፁ ክኸይድ እዩ ሕጂ ክረአ ናይ ቀጠር ኣሚራ ክኣቱ ከሎ ዘርኢ እዚ ስዑድያን ቀጠርን ዝገብርዎ ዘለዎ ገለ ይበሃል ከቢድ ዝኾነ ፈተና ኣብተን ሃገራት ኣጋጢሙ ከም ዘለዎን እዘን ሃገራት ድማ ይራኸባ ከም ዘለዋ ኢና ንርኢ ዘለና መርገፂ ናተን ተፈላለዩ ከም ዘለዎን ናይ ባሕሬን እውን ኣቐዲማት እዩ ከም ዝነበረ ዝዝከር ወውልቲ እዚ ጉዳይ እዚ ናበይ ገፁ ክኸይድ ይኽእል ሓበራዊ መርገፅን ሓበራዊ ዕላማን ሓበራዊ ኣጀንዳን ገይረን ነቲ ዘለዎን ፀገም ክፈትሓ ይኽእላ ዶ ኣይ ዶንት ኖ ሓንቲ ነገር ግን ወፂኣላ ክልተ ፀብፀባት ከርእየኩም እየ ለንቅነ ሓደ ጎስጓስ ብብዝሒ ይርአ ኣሎ ንሱ ድማ ስዑድያ ክትፍንጀር ትኽእል እያ ዝብል ዘረባ ዝተንብህ ነገር ኢና ንስምዕ ዘለና እንታይ ማለቶም እዩ እንድሕሪ ኢልካ ድማ let me show you this ተብላ ኣሎ ሳውዲ አረቢያ exports 301 billion worth of goods annually almost entirely oil, fuel, chemicals, and plastics. See, nabe comes high the mine of Rohmalo. But now there is one pipeline alternative that east west the best export natom misnadaden chemicalatin zitahas konkolo abzuanazi had a pipeline kambrana mi'rab zakhidi zallo to reti but whatever like bahar zallo malatu. But even running the pipeline at full capacity, more than half of the Saudi oil exports have nowhere to go while Hormuz stays blocked. That's why 4 million barrels per day of Saudi production is currently offline. If 2.5 trillion economy, 35 million people, built almost entirely on oil revenues with its main artery effectively closed and its backup pipe trying to push more. That's why even world leader is flying to Riyadh right now. Times يبلو زلو مجمريا كردانا زلو يبلو سعوديا أبتحتي صبصاب اللاتكم سعوديا 300 حدا بليون اكسبورت اللوا ندقيها تسدو مبزحتو دما مسندادن كيميكالاتن قالن زتحاحزيو نابي يزقيد ندحريلكا 21% نايت سددناتا ناب تشاينا يزقيد 13% ناب هندي 13% دما ناب جابان سلازي اولموست كبابي فرقي نايت اكسبورت ناتهم ابزين هاجرات ياتن كم زقيد يزنقر امبورت ناتا دما كاب كالت تمصو نغير دما كاب تشاينا 21% تمص الكترونيكس كارز ميتالز كاب يو اي 9% تمص كاب سعوديا دما 7% 9 كاب امارات كاب امريكا دما 7 انتي نغريكم يليبزي ابز كتريو كلهم سعوديا اتناي دغ سددناتا بعبيت كفال درجه وديقو خمزلو كنغر كلو حنت نغر كن كنغرو ما يدلينيو ولا كو افريقيا نايت قدم تشطو زلو ندادي شطو انتلو كابت فرق كن بدابل بكبور يم تشطو زلو بايتات ندادي 200 لعليني دشيات زلو سلازي سعود عرب كندتي وريد غزلو صقام كسارا يغاط ما كم زي ليز نغر كن انتي كلنا يم زلو زلو سعود عرب توثق كم زلان تموت كم زلان زنغر حبريتان سمع لنا
سعود عرب شكر الله هذا definitely مخنياتو نوشفت حرمز ملو بملو بغير بحر كغير وكيل مع الوقت ولا يتغلنا but if you compare that with سعود مس إمارات ويون مس قطر كتودادرو تجميركا عبد فللي زلو قطر تغلالا وصعتي سدد ناتهم تطويل له كويت زبال ملو تدخل قبره زخل زنبره تعزيل له إمارات عبد كفارنا يكتبوا تعزيل له سلازي بحبيو تنحجرات من زيادة هاسينا له أكتب لك الله قاي بحر نابنت سعود عرب كله زاد لي هذا نجار بغي بحر تقتله ولو كاب وشفت حرمز وص نجارات تنيروا بزع نجارات ناتا بغي بحر كتوص ولا أنت بتروكيميكالز ناتان كلملين بما كاين ناس عانت كم تناي قدم كيكون خليقن كتوص ما بخبر واقع نخ شيء تخل الله كاب قالوا تجرا زحش عدل الله بقمت قالوا أبي مرات زور زلو زربا أنت سميكا أنت يوز بحال زلو زربا زي حقنتو ميتخامي تكبلكم هيكل نيجن كاب بزحات من جتات ريه له إمارات كم حر تزقاتم زلو تسقم وشتاوي نايتن شوعات حقرات أو أبتن شوعات ستيتس زلوا هذا كاباتهم تشارجيا زبال كاباتهم كوتس يدلكم زلو زقلس حبريتالو درجة فيك نيوز كون خليجن ببزحك تجمري يله ولا وانت فيك نيوز انتو قينو دايما دايلوم الزرقح وصبات كم زلوين انزر كما اجندات يسرح له كم زلوي urgent the Sharjah will زبال مالتي the Saudi deficits in the refugee has the great separation drone سلازي قال اكاونتات نتناي شارجيا زبال ستيت كم زاب ذكريكم صنعكو كاب إمارات كنت أسألي دلو كم زلو زقلت حبريتالو تك أي حيوت شارجيا زبال التشارجيا زبال دمان طريقمو كباب فرق نايتا ستيت كوينو نابتي أفتق بحري بفرلاي نابت استراتيجيك أو بوتاتات زخيد نسيو هجي انتاي نقبلي يوم كم زوز قبرو زلو أنا كمناتي كل شارجيا بقاي مثلنن راس الخيمة زبال ونالو بتدحريت شارجيا زبال تراي كل مثلنن بعبيو كريا خلناقن أبو دابي نابت حدا وغنيو دبي راس الخيمة قلنا بلي زخيت خال ستيت دبي نابت دبوب زلون ناب سعودية زداوب مخاني زنقر كم ما ناب عمان زي إمارات بتتخذوا زلا بفلاي مس إسرائيل تخذوا زلا كلنا تناوشتو زلوا مس سعودية مس إسرائيل زقبر زلو زمدنا يدقفوا يوم أيبا زي يدقفوا ما راح تسالوا زبهال زربالو إذا حكنا تكلوا يخلدوا I don't know معناته أمونغ سعوديان إمارات زلو بأسي يغطس لالو الميديا كزلالو في جميرو مالوي كتناخو في جميرو مالوي سلازي إذا عجلن كان زقبر زلو ناي GCC ناي زين هقرات خليج ركب من البعض نسو قال مفتح كم سنتخيلو ولسي جن أنا كريو خلقو تفللي أمونغوم زلو ناب حدا قداسي زمدنا كم صوب يخلي زبل امنات يبلين معناته the difference is too big نعبي خيرالو نابكي بحري ناب قرن افريقيا دما نمصاي ناب قرن افريقيا مسمص خايز ጉዳይ ዝድማ ካብ ካል ካፍሊ ዝበለ እችም ተገማች አይደለም ለአስመራ የቴህራን ጦርነት በረከት ይዞላት የመጣ ይመስላል ኢሳያስ አፈወርቂም በ30 ዓመት የስልጣን ዘመናቸው ትልቅ እየተዘገበ ያለ ጉዳይ ነው ድርድሩን የመራችውና ያስተባበረችው ደግሞ ግብጽ እንደሆነች ታውቋል በኤርትራ የተጣሉ ማዕቀቦች በሙሉ አሜሪካ ለማንሳት እቅድ ነድፋም እየተንቀሳቀሰች መሆኑ መረጃው ወጥቷል የኢራን ጦርነት ለአስመራም በረከት ይዞ መጥቷል የሚባለውም ከዚህ አንፃር ነው በኢራን የሚደገፈው መሰረቱ የመን ላይ እንታይም ዝብሉ ዘለው ኩናት ናይ ኢራን የኤርትራ በረከት ይዝላ መጽዩ ዝበሃል ዘሎ እዚዩ ወይ ካብ ኩናት ሕማቕ መጽእ ካብ ኩናት ዝፅቡቕ ነገር ይመጽእ ንምባል ኣይኮነን ግን ተዳሊኻ እንተለኻ ዕድላት ክፍጠሩ ከለዉ ንዓኻ እዮም ዝጠቕሙ ኢና ክንብል ንኽር እምበል ኤርትራ ካብቲ ኩናት ብፍሉይ ትረብሓሉ ነገር ኣለዋ ክትበሃል ኣይክእልንያ ኤርትራ ንኩሉ ኩነታት ተዳልያ ስለ ፀንሐት እቲ መድረክ ዝፈጥሮ ዘሎ ንኤርትራ ዝያዳ ኣርባሒ ክኸውን ከም ዝኽእል እዩ ዝግምገም ዘሎ ብርግፅ ከም ዝትሪእዎ ዘለኹም ብብዙሕ ናይ ብልፅግና ሚድያታት ዝብልዎ ዘለዎ ዘረባ እዚ እዩ ኤርትራ እገዳናታ ክለዓለላ ከም ዝኽእል ምስ ኣሜሪካ ቀጥታዊ ዝምድና ክትገብር ከም ትኽእል ብዙሕ ሽርክነታት ናይ ምርካብ ዕድል ከጋጥማ ከም ዝኽእል እዮም ዝነግሩ ዘለዉ እዚ ድማ መርኣያ ናይቲ ንነዊሕ እዋን ተዳልያ ዝፀንሐቶ ነገር ከም ዝኾነ ኣብ ገለገሊኡ እውን ካብ ዝብልዎ ዘለዉ እንተሪኢና ኣብዚ እውን እቲ ኣብ ዎል ስትሪት ጆርናል ንዝነበረ ኣርቲክል ዝፀሓፈ ኣብ ካልእ ቦታ ከም ዝዘርግሖ እዚ ሰብ እዚ ነይሩ ነቲ ኩነታት ዝፀሓፈ እንታይ ኢሉ ፅሒፍ ኢሉ ነቕፋ ፕረስ ኣውፅዎ ኣሎ ምስ ኤርትራን ግብፅን ስዑድ ዓረብን ኣብ ዘባቐየ ባሕሪ ምስራሕ ንረብሓ ኣሜሪካ ኣዝዩ ኣገዳሲ ስትራቴጂካውነት በመቐይሮ እዩ ብምባል እዚ ሮቢ ግራመር ዝተባሃለ ማለት እዩ ንሱ ኣብ ሽርክነት ኤርትራ ምስ ኣሜሪካ ኣዝዩ ኣገዳሲ ምዃኑን
وول ستريت جورنال زصحفتي ابتي وول ستريت جورنال زرانا ارتيكل زصحفسو نيرو ابي خام رغاغص وي انتوسخ حبريتا هيبو ابزي سبستاك زبحال حدا بلاتفورم لاو كم صحفن ابزي حبو مبرهي نايرترا مرحن ناصا اندبندنت زخونه ناصا زخونه بوليتيكا مسمر حزام خادا تصاورنت زين نفسها مخال زلو እቲ መንግስቲ ኤርትራ ፖሊሲና ቱንሲ ምስ ኣሜሪካ ምስ ኤርትራ ክሰርሕ ከላ ዝያዳ ውፅኢት ከምፃላ ይኽእል እዩ ዝእንፍት ዘረባ ከም ተዛረበ እዩ ዝነግር ዘሎ ሕጂ እውን እንትኾነ እዚ ጉዳይ እዚ ዝተወደአ ነገር ኣይኮነን ብዙሕ ነገር ኣንጻር ኤርትራ ክግበርን ክስረብን ከም ዝኽእል ንግምት ኢና ብልፅግና ግን ወይ እውን ሚድያ ናይ ኣምሓርኛ ብኸመይ ትርጉመሎ ነዚ ርክብ እዚ እንተሪኢኹም ሓንቲ ነገር ክብሉ ሰሚዐ ኣለኹ ንሳ ድማ ካብ ዜሮ ዝተበገሰት አይኮነትም ሲተዳክሙ በመጨረሻም በብልጽግና ካድሬዎች እጅ ላይ ብቻ ቀርቷል ስትል ኤርትራ ፌዘች። ሰሞኑን አሜሪካ ማዕቀብ የማንሳት እቅድ አላት መባሉን ተከትሎ የኤርትራ አምባሳደርና ሚኒስትሩ ድሮም ትክክለኛ እኛ ነበርን የሚል ይዘት ያላቸው መግለጫ አውጥቷል። የኤርትራ የውጭ ጉዳይ ሚኒስትር እኔ ነኝ ሲሉ የነበሩትና የሻዕቢያ መንግስት ኢትዮጵያን ጨምሮ የአፍሪካ ቀንድ ሀገራትን ያተራምሳል በሚል ተወንጅሎ የተጣለበትን ዓለም አቀፋዊ ማዕቀብ አስነስተው መቶ ሺዎችን እንዲገድላቸው ያደረጉት አብይ አህመድ ስለ ቀይ ባህርና አሰብ ተከታታይ ፕሮፓጋንዳ በሚነዙበት በዚህ ወቅት አሜሪካ በአስመራው አገዛዝ ላይ የጣለችው ማዕቀብ አንስታም ቀይ ባህር ላይ መተባበር ልትጀምር ስለመሆኗ ከሰሞኑ መዘገቡ አይዘነጋም። ይህንን ተከትሎ የተለያዩ አስተያየቶች ሲሰጡ የከረሙ ሲሆን የኤርትራ መንግስትን ተፈላጊ ያደረገው የሆርሙዝ መዘጋት ቢሆንም ከዚህ ጸረ ሰው አገዛዝ ጋር አሜሪካ ወዳጅነት ለማድረግ ስትነሳ ማጤን አለባት የሚሉ ትችቶችም ሲሰሙ ተደምጧል። ሕጂ እንታይም ዝብሉ ዘለው ኤርትራ ሓንቲ ኣብዚ ዝብልዋ ማለት እዩ ኤርትራ ንነዊሕ እዋን ንሕና ናብ ቁኑዕ ዘለና ቁኑዕ መስመር ኢና ዘለና ዝብል እምነት ከም ዝነበሮም ኣሜሪካ ድማ ዘለዋ ኩነታት ናይ ወሽመጥ ሕርሙዝን ከምኡ ድማ ናይ ባቤል መንደብ ዘሎ ፀገማት ስለ ዝድርኾም ዘሎ ምስ ኤርትራ ኣብ ካልእ ግዜ ወላ ቀልጢፎም ዝምድና ክገብሩ ይደልዩ እንተዘይነበሩ ወላ እኳ ድሌት ከም ዘለዎም ገሊፆም እንተነበሩ ሕጂ ተገዲዶም ወይ እውን ተደፋፊዮም ተቐላጢፎም ስጉምቲ ንክወስዱ ዝድርኽ መድረክ ተፈጢሩ ከም ዘሎ እዩ ዝንገር ዘሎ ስለዚ Eritrean officials are framing the potential lifting of sanctions as a total vindication of their past actions and a defeat for their international and regional critics. بحفشة انتايم زبلو زلو ني إيرترا كتعيونون ديهم سفتنو زلو جن إيرترا انتستي فتاوي يفلت ولا يفلت يدنكو إيرترا مكيتاي أبزو درجة زبتي حزلا أبقات راينا خن أمن نخل انكس إيرترا بفلو يلوط خقبر الكاية ويون عجي حدش مدرك فترة الكاية ويون دحرسو من مريج حكاية مساقا نقصر علي كون زقبر زلو ونتات أبي إيرترا استغير نجار لأن أمريكا بوليسناتا كتكير كم تدلك بمحجون كغيروا خمس خلون نتزح على فجيجاتات كغيروا مسير تراك صرحوا كم زدليون يو تي حساب نيرو نوعيهم كتبرز في التنزلوجن بزحات سب حبو ربحا ويون تم جنازو زبالو نتقول دايتن متمزاز كل عينة سجمات يجبرهم زلون دونالد ترامب تسفى سلز غرس أي مس منكسير ترى خسر عزفت نزلوا ويون منكسير ترى تعبيت يسمعوا له ني إثيوبيا نأمريكا سعرنا ينازل الجهرة له بلا بلا زبل زرباتات علوزي العلت إنك غزل اليوم زرباتات يوم نجزيوجن أبكم حشوية ينعتونينا انتايكو قبري فتنهم زلوا تراي مردايد لنا تجي نبتم بانداتات نسكر سلسلة حاجة ህዝቢ ትግራይ ደቀይ ሰድድን ይለሎ ኣይንዋጋን ይለሎ ዛትስ ጉድ ኣይንህብን ይለሎ ዛትስ ጉድ ሰልሳይካ እንታይ ክብል ክጅምረሎ አንቱም ኣብ ፒዲኤፍ ይኹን ኣብ ቲፒኤፍ ዘለኹም ንዑ ገዛኹም እተው ናብ ልምዓትኩም እተው ክብል ክእል ኣሎ ራብዓይ ድማ ብዝመረፅ ናይ መንግስቲ ክንመሓደር ኣለና ክንመርፅ ኣለና ሕገ መንግስታዊ መሰልና ይፈቐደልና ክብል ኣለዎ እዩ ዝብል ምክንያቱም ብዛዕት ሽግግር ዝበሃል ሓሰብ ኩሉና እም ሶሪ ሽግግር መንግስቲ ምክንያቱ ብተወሳኒ ትግራዋይ ኣብ ትግራይ ዘሎ ህዝቢ ክመርፅ ክኽእል ኣለዎ ይቕኒ ኣበይ ኮይኒ ክመርፅ እንታይ ዋኒት መድረኽ ከም ትሪእዎም ዘለኹም እቲ ዲቤት ክሳዕ ክንደይ ከም ዘሎ ናብዚ ድማ ድምልስሉ ዘለዎ ስሙ ትገርም ኣላ ሰላም ይሆና እንደሊ ፀገማትና በሰላም ክፍትሑ ኢና እንደሊ ኩናት እንደሊ ዝብሉ ተጋሩ ከይትዳለ ህዝቢ ትግራይ ዝብሉ ስንቂ ከይተቐርብ ህዝቢ ትግራይ ዝብሉ ኮሮሻ ከይተዳለወ ኣዶ ትግራይ ዝብሉ ከይትጋለል መንእሰይ ትግራይ ዝብሉ ሚድያን ብኣካልን ትርጉም ሰላም እንታይ እዩ ኣበይ ዘሎ ሰላም ብወልያ ብዓፋር ብሰቆጣ سلمتي بحمرة
صراحة كوحدة كهايلو ناتدالو فهم زي بالي بحد سبدو سلامي مسي بس قلنا هو قالنا مسس مجلو هاي تقبل كوينات يدلي سلامي ندلي يونر كم يلقون يقومون ناي دكتور أبي أحمد زنبرة ناي مرزا تمساسلنا تلو أب أول تجمع أفتنا جيتها شوالي نوركو جن حبرت علني أب أول تجمع يفلتانية جيتها شو تجمع وني فلتانية السخايت غلنا نحن أنا نخيل السخايت مرحن أنا إيه زمرح السخاء عقمي بالكان أنا إيه عقم زلني إذا ما تحساس باتعرف الزياتو قول في تجمع يوم مالتي سلازي زت حساس بازي حريو جيتها شو أي تمرحن سلازتبعله أي تخيلن سلازورو كم زي خيل جيرو انتهى جيرو هو كلاتنا نفوتينا مالتي ያው ብናይ ዶክተር አብይ ኮሙ ተዝኸውን ነይሩን ተዕድል ኸምሃም ናይ ጌታቸው ይኽገጥም ነይሩ ማለት እዩ ስለዚ ናይ ጌታቸው እዚኣ ኻትሪ ዋለኹም ዳርጋቲ ግጥም ኣብ ሚድያ እዩ ዘሎ ገጅፍ ግጥም ኢና ንርኢ ዘለና ናበይ ክበፅሕ እያ መወዳእታ ንግዜ ክንገጥፎ ንኽእል ኢና ብዙሕ ዘረባ እዩ ዘሎ ብዝኾነ ክንብሎ ግን ናብና ምግምጋም ታዕቲና ካልእ ቻፕተር ስለ ዝኸውን ሕዚ ውዕሉ ፍልተርያ የለን ሶ ናይ መንግስቲ ጋብ ተፈጢሩ ኣሎ ክፍተት ተፈጢሩ ኣሎ ህዝቢ ትግራይ ከመይ ይመሓደር ዝብል تقول في حتى الملسة زلنا زينة كاوزا قصيلة نزقمت أنا عليه قوام ثلاثة أربعة تزخون قسنا تتات إن زقرون صحف قايد كجور اللي بيقع كمت كل دوسلم حدا وعلى فرتاريا فريس يزولي حدا سو زخنة تي ديبيت لورينا هنتي لنكنز قبر قوام ما كسمعكم أبتنا هيرتران سجرشوا موقع تبوي خمزول كيو ميديا نازلنا تو حسابنا كنوقع نخيل تو نحنا تصقم تو نحنا كنزا كنديناي يسمع كالو زول نجر حتى كوني دلي نزل لزلو خلاي او تما عاد تقراوي تتخون نحنا نعزلنا كعب تقراي زل على زلو نختار داون حجز يخونيو سلازو سوم كحت سلازو لخي خلاي بناتك خونه بوغن ايرترا زلو فيلينج تايو ننتم تملكتيون كقرب سلازو لخي حيتك ابزي تسخا ايرترا سلازو خونكا يا واحد حجر زلك انا تزلنا الخونتات فيلتي سوناتي تملكتي تغار يوم تግራይ ሃገር ክትህልዋ ዝብህጉ እዮም ብኻሊኻ ንሕና ኢትዮጵያና ኢትዮጵያ ሓንፀን ንሕና ዝብልዮ ንደሊና ዝብሉ ተመልከተይ ወይ ተጋሩ ገሊኦም ባሕሪ የድልየና እዩ ዝብል ምስ ኣብይ እውን ዝድግፍሉ ኩነታት ኣሎ አንተውን ጽምዶ ኣብ ትግራይ ናይ ኣብ ውሽጢ መርሕነት ኮነ ኣብ ኢሊት ኣፈላለየ ፈጢሩ ዘልኩኻ ሓደ ካብ ዝኽገስ ይኽእል ርክብ ዝበሉ ነገራት ይመፅኦም ማለት እዩ ሶ እዚ ኣብ ግምት ተእትወለኹም ዲኹም ጽምዶ ክኸይድ ከሎ እዚ ኣብ ግምት ይኣትዩ ይኾን ዶ ማለት ትግራዋይ ኩሉ ሓደ ዓይነት ኣመላኻኽታ ከም ዘለዎ ዲ ዝርአ ዘሎ ኣብይ ጥራሕ ኣይኮነን ተጋሩ እውን ዓሰብ ይግበአና እዩ ዝብል ኣመላኻኽታ ዘለዎም ተጋሩ ኣለዎ ማለት እዩ ኣብ ናይ መወዳእታ ንገብራ ጆርጆ ያ ማለት ኣብ ኤርትራውያን ሓደ ኮንሰንሰስ ኣሎ ሓፈሻዊ ኤርትራውያን ዝኣምንሉ ኩሎም ኢትዮጵያውያን ካብ ኤርትራ ዝደልይዎ ኣለዎ this is a kind of نحن مرداتنا بفلاي تي أبارات كيلو دبس بتناي حجز الله ناي إمباير التحساس باز الله إثيوبيا أبير تراد دليو أبير تراك من زعوج دليلو ما بزعتوا دليتاتهم مسير ترى ترداديهم كبت حوا يقول يمكن بحيلك وزدوا ويون كبير تراك وبيتهم كوزدوا دليل نجارات كم زلون فلتينا إيرتراويان مس فانو قال بال كلهم محرو ما تاي دليتات كلهم كم زغل سلسلة أفعالنا يكون ኣብ ትግራይ እውን ከምዚ ብል ሓሳብ ዘለዎም ሰባት ክህልዉ ከም ዝኽእሉ ፍሉጥ እዩ ቅድሚ ሕጂ ሪኢና ኢና ሓድሽ ነገር ካ የለን ካብ ኢትዮጵያ ሓድሽ ነገር የለን ከምዚስ ንፅበ ኢና ጥራይ እንታይ እዩ ኤርትራ ነገር ኣነፂራ እያ ትርኢ ብሰላማዊ መንገዲ ክትረኽበሉ ትኽእል መንገዲ ኣሎ ኣብይ ኣሕመድ ኩሉ ግዜ ሰላም ይብል ግን ኣብዘን ዝሓለፈ ዓመታት ሓንቲ መዓልቲ ንኤርትራ ብወቃ ከም ዝሓተታ ግን ኣይገለፅን እዩ ጀስት ክሳዕ ክንደይ ናይ ኩናት ባህጊ ከም ዘሎ በዚና ንፈልጥ ምክንያቱ ሓደው ታሪኻዊ ሕጋዊ ብፅሒት ኣለኒ ኢሉ ኣብ ዝኾነ ይኹን ቤት ፍርዲ ንኤርትራ ክኸሳይ ትርኢን ኢኻ because that's a lie you have nothing ንኤርትራ ብሕጊ ኸይድካ ክትረትዓሉ ትኽእል
ከምኡ ድማ ብሰላማውን ብዲፕሎማሲያውን ይብል ድማ ክሳብ ሕጂ ናብ ኤርትራ ሕቶ የቕርበ ሳክት ፖለቲካዊ መናውራ እዩ ዝገብር so we all we know is ኩሉ እቲ ምስ ኣቢ ኮይኑ ኣብቲ ገባሕሪ ዝደሊ ንኤርትራ ክወርር ዝደሊ እዩ እሳያታኻል ካልእ መሕቢ ትደልየላ የብልካን ንኤርትራ ክትወርር ትደሊ ተለኻ ድማ we have no conversation with you ምሳኻ ዝዘራርብ ምክንያት የብልና ምክንያቱ ልውላውነትና ክትደፍር ስለትደሊ ዘለኻ that's war ኩናት እዩ ዝግሹ ትርጉም ናቱ ኢትዮጵያ ኣብቲ ገባሕሪ የድልያ ገለመለ መንከሊካ ኣብቲ ገባሕሪ ብጅቡቲ ትጥቀም ኣለኻ ከም ኢትዮጵያ ከማን ኣክሰስ ናይ ባሕር ዘሎ ሃገር የላ ተደልያ ብሱዳን ክትጥቀም ትኽእል እያ ተደልያ ብኤርትራ ልውላዊ ኣብ ደገ ባሕር ግን it's not gonna happen there is no discussion about this ኤርትራ ኢንተርቴይን ትገብሮ ዲስካሽን ኣይኮነን እዚ ክትገብሮ እውን ዝፍቀደላ ኣይኮን ልውላዊ ኣብ ደገ ባሕሪ ክረክብ እየ ዝባል ብሕጊ የለን ከምዚ ብዝኾነ ይኹን ኣካይዳ ድማ የለን maybe ድሕሪ 100 ዓመት ሽርክነት ጌርካ እንድሕር ኸይድካ ነገራት ትሬድ ኦፍ ክገብረሉ ትኽእል ነምሰይ ኣክሰስ ክገብሩሉ ዝኽእሉ ብዙሕ ነገራት ካብቲ ዘሎ ነገራት ክግበር ዝኽእለሉ መንገድታት ኣሎ ግን ነዚ ክትገብር መጀመርያ እምነት ክትሃንፅ ኣለካ can we trust you we don't ኣብ 4 ኪሎ ዘሎ መንግስቲ ኣይኮነን ብዓሰብ ከኣምኖሲ 100 ቅርሻ ከሚትካ ከማን ክትኣምኖ ትኽእል ኣይኮነን ኣብዚ እዋን እዚ እዚኣ ሪቶናተይ ነይራ ብዛዕባ ፅምዶ ማለት ናብ ብዙሕ እንድያ ክትጠማዘዝ ፈቲናታ ዲስካሽንስ ንውሕ ዝበለት እያ ኣበይ ኣላትኩም መሲልኩም ኣብ ዳንኤል ጂኢ ኣብ ዝብል ቻነል ኣላትኩም ገለ ክፋል ናታ እውን ኣብዚ ቻነለይ ከውርድ እየ ኣብ ኣኸይድኩም እውን ክትርእይዋ ትኽእሉ ኢኹም ብዙሕ ኣገደስቲ ሕቶታት ኣሎ ትርር ዝበለ ሕቶታት እውን ኣለዎ ናተይ ርእቶ ድማ ሂበሉ ኣለኹ ግን ኩሉ ግዜ ሰብ እንታይ ይሓተካ ኣይኮነን ንስኻ እንታይ ትምልስ እዩ ካልኣይ ድማ ኣነ ናተይ ርእቶ እዩ ትፅቡቕ ነገር ኣነ ወኪል ናይ መንግስቲ ኤርትራ ኣይኮንኩን ስለዚ ናተይ ከም ግለሰብ ዘለኒ ርእቶ እዩ ኣነ ዝበልክዎ መንግስቲ ይገብሮ ስለዝብል እምነት ስለዘይብለይ ከም ዜጋታት ግን ምስ ኩሉ ያሬት ኣነ ሱዳን ቋንቋ ዓረብ ዛረብ ነይረ እውን ሱዳናውያን ኢንጌጅ ክገብር ምስ ኣምሓሮ እውን ክዘራረብ ዝፅላኣኒ ነገር ኣይኮነን ወይ እውን ሕማቕ ነገር ዝረአ ኣይኮነን ጥራይ እንታይ ንረብሓና ዲስካስ ክንገብር እቶም ንሳቶም ድማ ንረብሖም ንዓና ይጠቕመና እዩ ዝበልዎ ክሓቱ ንቡር ኮይኑ ይስማዓኒ ናትኩም ርእቶ ኣብዚ እውን ክትከትፉ ተስፋ ንገብር ብዝኾነ እዚኣ እውን ሓንቲ ኣብዚ ቀረባ ዝተገበረት ኢንተርቪው እያ ነይራ ከትኩም ራእይዋ ናይ ሎሚ ኣርእስቲ ዳርጋ በዚኣ ክንውድኣ ንኽእል ኢና ንግረ መንገድና እዩ ዝብለካ ክንደኻ እዚኣ ኩሉስ በኣካ ክዛረቡ ይውዕል ብፃይ ግደፎም ዶ ጢኒን ክብል ዝውዕል ግዜ የብልና ጥራይ ስራሕና ንስራሕ ዕርፍና ፅኒዕና ንሓዞ ካሮ ኣብ ዝበፅሖ የብለንን ንፀላይ ኢድና ይንህብን ኣብ ክንዲ ጥይት ሰላም ንዘርአ ኣብ ክንዲ ፅልኢት ፍቕሪ ነብፅሕ ትግራይ ኤርትራይ ኣምሓራ ተተሓሒዝና ንፀላይ ኢድና ይንህብን ሓቢርና ቆይምና መቸም ከምዚታት ብኣይ ዝሰርሕዎ እዩ ሰላም ኢድኒ ተተሓሒዝካ ሰላም ጌርካ ምኻድ ዝፅላ ኣይመስለንን ናይ ሎም ኣርእስቲ ኣብዚ ኩድየ ላይክ ምግባር ሼር ምግባር ርእቶኹምን ሓሳብኩምን ድማ ክንፅበየኩም ኢና ቴንክ ዩ ቨሪ ማች ምዚኣ ክገድፈኩም Salam